الله الرحمن الرحيم. الحمد لله وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ብዛዕባ ናይ ተውሒድ ኣብኡ ኢና ንቕጽል ዘለና። እዚ ተውሒድ እዚ ኣገዳሲ ስለ ዝኾነ፣ ተውሒድ እንተ ደኣ ሒዙ፣ ካብ ሽርክ እንተ ደኣ ርሒቑ፣ ሓደ ወዲ ሰብ ድማኒ እዚ እዩ እቲ ብሉጽ ሰብ ዝበሃል። ኣብ ሽርክ ዝወደቐ ግን እቲ ዝበኣሰ ወይ ድማኒ ዓብዪ ዙሉም፣ ዓብዪ ዓመጽ ፈጺሙ ዝበሃል ሽርክ ዝወደቐ እዩ። እሞ ናብ ሽርክ ዝወስድ መንገዲ ክንጥንቀቐሉ ኣለና። እምበኣር ኣብቲ ዝሓለፈ ግዜ ብዛዕባ ሽርኩል ኣክበር፣ ኣልኣክበር ማለት ካብ እስልምና ዘውጽኣካ፣ ሓደ ሰብ እተን ሽርኩል ኣክበር ዝጠቐስናየን ንዓተን እንተ ደኣ ፈጺሙ፣ እሞ ቶባ ከይበለ ካብዚ ዱንያ እዚ እንተ ደኣ ሞይቱ፣ ጽባሕ ንግሆ ንጀና ንኽኣቱ ዕድል የብሉን። ኣስላማይ ላኢላሃ ኢላላህ ሙሓመድ ረሱሉላህ ዝበለ ዘንቢ እኮ ወላ እንተገበረ፣ በታ ዘንቡ ተቐጺዑ ኣብ ሓዊ ጀሃነም እንተ ደኣ ኣትዩ ተቐጺዑ ንጀና እዩ ዝኣቱ። ኣብ ሽርክል ኣክበር ወዲቑ ግን ቶባ ከይበለ እንተ ደኣ ሞይቱ፣ እዚ ሰብ እዚ ንጀና ንኽኣቱ ዕድል የብሉን። ሓደ ካብቲ ክንጥንቀቐሉ ዘለና፣ ክንፈርሖ ዘለና ጉዳይ ድማ ጉዳይ ናይ ሽርኩል ኣስቐር እዩ። ሽርኩል ኣስቐር ከ እንታይ ማለት እዩ እንተ ደኣ ኢልካ፣ هو جميع الأقوال والأفعال التي تؤدي إلى الشرك الأكبر። ተግባራትን ቃላትን ኮይኑ ናብ ሽርክል ኣክበር ድወስድ። እዘን ተግባራትን ቃላትን ንብለን ዘለና ካብ እስልምና እኮ ወላ ተደየውፅኣኻ፣ ላኪነሁ ይነቅስ ተውሒድ፣ ነቲ ተውሒድ ግን የጉድሎ እዩ። ተውሒድካ ኣብቲ ዝተሓተ ኣሎ፣ ኣብ ኸጠር ኣለኻ፣ ኣብ ሓደጋ ኣለኻ ማለት እዩ። ምኽንያቱ እዚ ሽርኩል ኣስቐር እዚ ናብ መንገዲ ናብ ኣክበር ዘውድቕ እዩ ማለት እዩ። እዚኣተን እዛ ሽርኩል ኣስቐር ዝበሃላ ክልተ እየን። ዛሂር ግልፂ ዝኾነ ዝረኣይ ኣሎ፣ ወባጥን ኸፊ ዝኾነ ድማ ደይረኣዩ። እቲ ግዳ እቲ ዝረኣይ ከመይ እዩ እንተ ደኣ ኢልና፣ هو الألفاظ وأفعال፣ ቃላትን ተግባራትን፣ እዚአን ሕጂ ግልፂ ዝኾና ማለት እየን። فالألفاظ ቃላት ከም ምንታይ ማለት እዩ? كالحلف بغير الله፣ ኣክንዲ ብረቢ ትምሕል፣ ወላሂ ቢላሂ ተላሂ ኢልካ ትምሕል፣ ብዘይ ረቢ ምምሓል፣ እዚኣተን ኣብ ሽርክል ኣስቐር የውድቓኻ። ولهذا ابن عمر رضي الله عنهما እንታይ ይብል? سمعت رسول الله صلى الله عليه وسلم يقول من حلف بغير الله فقد كفر أو أشرك። ብዘይ ረቢ ዝመሓለ ሰብ ኣብ ሽርኪ ወዲቑ እዩ፣ ኣብ ኩፍሪ ወዲቑ እዩ ኢሎም ነቢ ዓለይሂ ሰላቱ ወሰላም። እዚኣ ሓንቲ ካብተን ኣልፋዝ ማለት እዩ፣ ብቓልካ ትብለን ሽርኩል ኣስቐር እያ። ወይ ድማኒ ቀውል ማ ሻአ ኣላሁ ወሽእታ፣ እስኻን ረብን ደሊኹሞ ትብል ማለት እዩ። ርኢኻ፣ ምስ ረቢ መዳርግቲ መቋርንቲ ጌርካዮ፣ ከምኡ ኣይበሃልን እዩ። ወይ ድማኒ ሳላ ረብን እገለን ትብል ማለት እዩ፣ ብሓንሳብ ተቋርኖም። ወሰዋብ እቲ ክኸውን ዘለዎ ግን፣ እዋ ሓደ ሰብ ሰበብ ክኾነካ ክእል እንድዩ፣ እንታይ ትብል? ማ ሻአ ኣላህ ثم ፉላን ክትብል ኣለካ። ረቢ ደልይዎ፣ ብድሕሪኡ ድማኒ ናትካ ሓገዝ ድማኒ ጠቒሙኒ ትብል ማለት እዩ። ለውላ ላህ ወፉላን ክትብል እውን፣ ثم ፉላን ትብል ማለት እዩ። ለውላ ላህ ثم ፉላን፣ ርኢኻ፣ ብድሕሪኡ ሳላ ረብን ብድሕሪኡ ድማ እገለን ትብል፣ ብድሕሪኡ ክትብሎ ኣለካ። ሓታ ብትሕቲኡ ክትብል የብልካን። ምኽንያቱ ኣብቲ ናይ ቃላት እውን ምጥንቃቕ ኣድላዩ እዩ ማለት እዩ። ولهذا ربنا عز وجل ኣብ ቁርኣን እንታይ ኢሉ? وما تشاءون إلا أن يشاء الله، وما تشاءون إلا أن يشاء الله رب العالمين። ርኢኻ ኣለኻ? ብጀካ እቲ ረቢ ዝደለዮ ተዘይኮይኑ ካሊእ ኣብዚ ዱንያ እዚ ዝኸውን የለን። وما تشاءون إلا أن يشاء الله። እቲ ስኻ ደሊኻዮ ዘለኻ እኮ ረቢ ምስ ደለየ እዩ ኮይኑ ደሎ እምበር ንስኻ ስለ ዝደለኻዮ ወይ እገለ ስለ ዝደለየ ኣይኮነን። ብናትና ድሌት ኣይኮነን ዝኸውን፣ ብናይ ድሌት ናይ ረቢ እዩ። ግን እቲ ድሌት ናይ ረቢ እገለ ሓጊዙካ ኸውን እንድዩ፣ ብድሕሪ ረብስ እሱ ሓጊዙኒ ትብል፣ ብድሕሪ ትብል፣ ብትሕቲ ኣይትበል ኢኻ። ምኽንያቱ ደረጃታት ምእንቲ ኣይኮን፣ ብድሕሪኡ በል ኢኻ። እዚ ርኢኻ ጥንቃቐ ደድልዮ መሪጽካ ትዛረቦ ቃላት እዩ ማለት እዩ። ولهذا ሓደ ሰብኣይ ንረሱል ሰለላሁ ዐለይሂ ወሰለም ኢልዎም፣ ማሻ ኣላህ ወሽእታ ኢልዎም፣ ረብን ንስኹምን ደሊኹሞ ምስ በሎም፣ ኣነቢ ሰለላሁ ዐለይሂ ወሰለም ተቖጢዖም። ቃለ ለሁ ጀዓልተኒ ሊላሂ ዓድለን ኣይ ኒደን፣ ምስ ረቢ መዳርግቲ ክትገብረኒ ኢሎሞ። ረብን ንስኹም ኢልካ ብሓንሳብ መዳርግቲ ክትገብረኒ፣ በል ማሻ ኣላሁ ዋሕደሁ፣ ረቢ እዩ ንበይኑ ደልይዎ፣ ረቢ ዝደለየ እዩ ኮይኑ ኢሎሞ። እታ ንስኻን ረብን ትብል ብሓንሳብ ምድራግ ግን እዚኤን እተን ድጽላኣ ዘለዋ ማለት እዩ። ረቢ ደልይዎ፣ ብድሕሪኡ ድማ በቲ ጻዕሪ ክትብል ኣለካ ማለት እዩ። ብድሕሪኡ እዚ እቲ ካብቲ ቃላዊ ግልጺ ዝኾነ ማለት እዩ። ተግባራዊ ግልጺ ዝኾነ ሽርኩል ኣስቀር እውን ኣለና። ፈመሰለን ልብስ ልሓልቅ ወልኸይጥ ሊረፍዕ ልበላእ ኣው ደፍዒሂ። ገለ ፈትሊ ይኣስር፣ ጸላም ፈትሊ ድዩ ወይ ድኾነት ነገር ድዩ፣ እዚኣ ክትጠቕመኒ ወይ ድማ ከይሓምም ኢሉ ይኽደና ማለት እዩ፣ ወይ ይኣስራ። ወሚስሉ ተዕሊቅ ኣተማኢም ኸውፈን ሚነል ዓይን፣ ሕርዝታት ገለገለ ይገብር። ወገይሩሃ ኢዛ እዕተቀደ ኣነ ሃዚህ ኣስባብ ሊረፍዒ ልበላ ኣው ደፍዒሂ ፈሃዛ ሽርኩን ኣስቀር። እዚኣ ስኒ ሰበብ ክትኮነኒ ኢለ እየ ገይረያ እንድሕር ኢሉ ሽርኩል ኣስቀር እያ። ምኽንያቱ ረቢ ደይሸርዖ ትገብር ኣለኻ ማለት እዩ። ሊኣነ ላሃ ለም የጅዓል ሃዚህ ኣስባበን፣ ሰበብ ኣይገበሮን ረቢ። ሰበብ ዘይገበሮ ንምንታይ ትገብር? መሰለን ሓበት ሰውዳ ሽፋእ ኢሎም፣ ሕጂ ሪኢኻ ሰበብ ኮይና ኣላ ማለት እዩ። እታ ሰበብ ትወስዳ። ሰበብ ዘይኮነ ግን እሞ ምስ ነፍስኻ ዘራኽብ ኣብ ውሽጢ ደኣቱ ገለ ደይኮነ ጥራሕ ኣብኡ ከለኻ ዝንጥልጠል እንተ ደኣ ኮይኑ ናብኡ እዕቲማድ ስለ ትገብር ስለ ዘለኻ እዚ ኣብ ሽርክል ኣስቀር የውድቐካ ማለት እዩ። ላ እዚኣ ገመድ እዚኣ ንሳ ተድሕነኒ፣ ንሳ እዛ ሕርዚ እዚኣ ኩሉ ትከላኸለለይ ኢልካ ሙሉእ ብሙሉእ ግን ናብኣ እዕቲማድ ተጌርካ እዚ ኣብ ሽርክል ኣክበር እውን ከውድቐካ እዩ፣ ሓደገኛ እዩ ማለት እዩ። እምበኣሪ እቲ ሽርክል ኣስቀር ክልተ እዩ ዘለዎ ኢልናዮ። ሓደ ኣሎ ግዳማዊ ዝኾነ ዝረኣይ ኢልና፣ ከም ቃላውን ተግባራውን ኢልና፣ ብቃልካ ብዘይ ረቢ ምምሓል ወይ እስኻን ረብን ደሊኹሞ ኢልካ ምስ ረቢ ምድራግ ወይ ድማ ከም ሕርዚ ድመስል፣ እዚኢታት ኣብ ሽርኩል ኣስቀር ምዃኑ ርኢና ማለት እዩ። ኣልቅስሙ ታኒ፣ እቲ ካልኣይ ክፍሊ ድማ ኣሽርኩል ኸፊ እዩ። ሽርክ ኸፊ ደይረኣይ ማለት እዩ። ወህወ ሽርኩ ፊል ኢራዳት ወኒያት። ነስኣሉላህ ሰላማ ወልዓፍያ። እዚ ብዙሕ ሰብ ዝወድቆ፣ ውሑድ ሰብ ዝድሕነሉ ማለት እዩ። ርያእ፣ ክትሰርሓን ከለኻ፣ ክትስደቕ ከለኻ ለጋስ እዩ ክብሉኻ፣ ክትጸውም ከለኻ፣ ትሰግድ ከለኻ ሰጋዳይ እዩ ክብሉኻ፣ ክርእዩለይ ክሰምዑለይ ኢልካ ምግባር። ከኣን ያዕመል ዓመለን ሚማ ይተቀረቡ ብሂ ኢለላህ ዩሪዱ ብሂ ሰናእ ናስ፣ ሰባት ክምጉስዎ፣ ሰባት ክንእድዎ ኢሉ ዝገብሮ ማለት እዩ። ክስደቕ እንከሎ ገለ ደኣ ወሃባይ እንድዩ ክብልዎ ኢሉ ይህብ ማለት እዩ። ወይ ድማ ክቐርእ ከሎ ድዩ ወይ ገለ ነገር ገብር፣ ኩሉ ስኒ ኣክንዲ ካልስ እቲ ዒባዳ ናይ ረቢ እዩ። ነቲ ናይ ረቢ ዝግባእ ናይ ረቢ ምስኡ ሰባት ክርእዩልካ ኢልካ ተጸብቖን ትቕይሮን እንተ ደኣ ኮይንካ፣ እዚ እዩ እቲ ኣብ ሽርክል ኣስቀር ዘውድቐካ ማለት እዩ። ወሊዛሊክ ረቡና ዓዘ ወጀል እውን ኣብ ሱረት ልካህፍ እንታይ ኢሉ? ፈመን ካነ የርጁ ሊቃአ ረቢሂ ፈልያዕመል ዓመለን ሳሊሓ ወላ ዩሽሪክ ብዒባደቲ ረቢሂ ኣሓዳ። ረጃእ ተስፋ ዘለዎ እንተ ደኣ ኮይኑ ሓደ ሰብ ተስፋ ዝገብር ናብ ረቢ፣ ምስ ረቢ ክራኸብ እየ ዝብል ድኾነ፣ ፈልያዕመል ዓመለን ሳሊሓ፣ እቲ ዓመል ሳሊሕ ይግበር፣ ናብ ረቢ ከቀራርበኒ ኢሉ። ወላ ዩሽሪክ ብዒባደቲ ረቢሂ፣ ምስ ረቢ ላኪን ኣብቲ ዒባዳ ግን ካሊእ ኣይትሓውስ ኢኻ። እንተ ደኣ ትሕውስ ኮይንካ ክሕጎሱለይን ክፈትውንን ዝብል እንተ ደኣ ኣለዎ ኮይኑ፣ እዚ ርያእ ኣትይዎ ኣሎ ማለት እዩ። ወሊሃዘ ነቢ ዓለይሂ ሰላቱ ወሰላም ኣኽወፍ ማ ኣኻፉ ዓለይኩም ሽርክ ልኣስቀር ኢሎም። እቲ ዝያዳ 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 ድፈርሓልኩም ኢሎም ሽርክ ልኣስቀር ኢሎም። ቃሉ ያ ረሱለላህ ወመ ሽርኩ ልኣስቀር፣ እንታይ እዚ ሽርክ ልኣስቀር ደኣ ኣንታ ረሱል ምስ በልዎም፣ ቃለ ርያእ፣ ሽርክ ልኣስቀር ዶ ርያእ ኢሎሞም። ከምኡ ድማ ወሚንሁ ኣልዓመል ሊኣጅሊ ጠማዕ ዱንያዊ፣ ክትሰርሕ እንከለኻ ስኒ ናይ ኣዱንያ ጥቕሚ ጥራሕ ደሊኻ፣ ኣክንዲ ናይ ኣኼራ ጥቕሚ ትርኢ፣ ናይ ኣዱንያ ጥቕሚ ጥራሕ እንተ ደኣ ትደልየሉ እንተ ደኣ ኮንካ፣ እዚ እውን ኣብ ርያእ ይኣቱ እዩ። كمن يحج أو يؤذن أو يؤم الناس لأجل المال፣ ክሕጅጅ ይደሊ ገንዘብ ደልዩ፣ ወይ ድማ እቲ ዓመል ናይ ኣኼራ ገንዘብ ስለ ዝደለየ ብእንቲ ገንዘብ ኢሉ እቲ ናይ ኣጅሪ ደይጥምት ነቲ ገንዘብ ጥራሕ ድርኢ እንተ ደኣ ኮይኑ እዚ እውን ሓደገኛ እዩ ማለት እዩ። ولهذا النبي عليه الصلاة والسلام እንታይ ኢሎም? تعس عبد الدينار، تعس عبد الدرهم، وتعس عبد الخميصة، إن أعطي رضي وإن لم يعط سخط ኢሎም። እዚ ኣብ ሪዋየት ልቡኻሪ ዘሎ ማለት እዩ። ያዕኒ تعس خاب وخسر፣ ኸሲሩ ኢሎም። عبد الدينار፣ ዲናር ገንዘብ፣ ናይ ገንዘብ ባርያ ዝኾነ፣ ናይ ወርቅን ናይ ብሩርን ባርያ ዝኾነ፣ ተተወሃበ ይረዲ ይሕጎስ፣ ተተኸሊኡ ድማ ድኹሪ ዝኾነ። ዓመል ኸይር እንተ ደኣ ኮይኑ ኣብ ዓመል ኸይር ጥቕሚ ናይ ኣዱንያ ጥራሕ ክትርኢ የብልካን፣ ናይ ኣኼራ ኮላ ኢኻ ክትርኢ ዘለካ፣ ቀንዲ እቲ ናይ ኣኼራ ኢኻ ከተማዕዱ ዘለካ ማለት እዩ። እዘን እዚ ሽርኩል ኣስቐር እዚ ካብቲ ክንጥንቀቐሉ ዘለና ዓብዪ ጉዳይ ማለት እዩ። ከምዛ ኣብ ናይ ሽርኩል ኣክበር ዓብዪ ሓደጋ እዩ ኢልና ኩለን በብሓደ ትንታኔአን ዘቕረብናየን፣ እዚአን ናይ ሽርክል ኣስቐር ድማ ካብአን ፈሊኻ ክረኣያ የብለንን፣ ክንጥንቀቐለን ዘለና እዩ። ምኽንያቱ ናብታ ሽርክል ኣክበር ቀስ እንዳበለት ትወስደካ ማለት እዩ። ርያ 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 እንድሕር ደኣ ትገብር ኮይንካ ኩላ ግዜ፣ ካሰተን ዓመል ክትብገስ እንከለኻ ምእንቲ ሰብ ኢልካ እንተ ደኣ ተበጊስካ ኣስለን እዚኣ ተቐባልነት የብላን። ላኪን ሊላህ ኢልካ እሞ ንትሰርሓ ኣብ መንጎ ድማ ክሕጎሱለይን ንፉዕ ክብሉንን ኢልካ ድማ ነታ ንያ መመሊስካ ካሊእ ነገራት እንተ ደኣ ሓዊስካላ እዚኣ ኣብታ ሽርክ ትኣቱ ደላ ማለት እዩ፣ ሽርኩል ኣስቐር። ولهذا النبي عليه الصلاة والسلام ብዙሕ እዮም ድፈርሑልና፣ ብዙሕ እዮም ድሻቐሉልና። ካብቲ ዝሻቐለልኩም ሓደ ኢሎም أخوف ما أخاف عليكم الشرك الأصغر ኢሎም፣ ሽርክ ንእሽተይ ንዑ እየ ድፈርሓልኩም ኢሎም። قالوا يا رسول الله وما الشرك الأصغر፣ እንታይ እዩ እዚ ሽርክ ኣስቐር ምስ በልዎም الرياء ኢሎም። ሓታ ሓደ እዋን ብዛዕባ ናይ መሲሕ ደጃል ክዛረቡ ጸኒሖም ሰሓባ፣ ኣነቢ ዓለይሂ ሰላቱ ወሰላም እንታይ ደኣ ትዛረቡ ኣለኹም ኢሎሞም፣ ወላሂ ናይ መሲሕ ደጃል፣ መሲሕ ደጃል እዚ ኣኽጠር እዩ፣ ዓብዪ ሓደገኛ ዝኾነ እዩ። ላኪን ብዛዕባኡ ክዛረቡ ምስ ሰምዑ ኣነቢ ዓለይሂ ሰላቱ ወሰላም ብዛዕባ መሲሕ ደጃል ትዛረቡ ኣለኹም? እወ። أخوف ما أخاف عليكم الشرك الأصغر ኢሎሞም። በሉ ካብቲ ኣጸቢቐ ዘፈርሓልኩም፣ ሓታ ርኢኻ ናይ መሲሕ ደጃል ገዲፎም ናይ ምንታይ ኢሎሞም ኣነቢ ዓለይሂ ሰላቱ ወሰላም? ኣርያ ኢሎሞም። እዚ ርያ እዚ እየ በል ድፈርሓልኩም ኣነ። ምኽንያቱ እዚ እቲ ሓደገኛ ስራሕካ ሊላህ ኢልካ ክንዲ ትሰርሖ ካሊእ ትሕውሰሉ ማለት እዩ። ጠማዕ ናይ ኣዱንያ፣ ድልየት ናይ ኣዱንያ፣ ክሕጎሱለይ፣ ክርእዩለይ፣ ንፉዕ ክብሉኒ፣ ተቐርአ ቀረኣይ ክብልዎ፣ ተጾመ ጸዋማይ ክብልዎ፣ ተሓጀጀ ሓጂ ክብልዎ፣ እዚ ጥራሕ እምበሪ እዚ ስኒ ረበል ዓለሚን ደኣዘዞ እዩ። ረበል ዓለሚን ግዴታ ዝገበሮ እዩ። ረቢ ክረድየለይ ኢልካ ከምኡ ኢልካ ኢኻ ተበጊስካ ነቲ ኸይር ክትሰርሕ ዘለካ። እሞ ኣብቲ ሽርክ ኣስቐር ዘውድቕ ቃላዊ ይኹን ተግባራዊ ይኹን ካብኡ ክትርሕቕ እዩ ዘለካ ማለት እዩ። ሓታ ዑለማ እንታይ ይብሉ? ሽርክ ኣስቐርን ዓብዪ ዘንብን ኣየናይ ይኸፍእ ኢሎም፣ እዚ ሽርክ ኣስቐር ይኸፍእ። ርኢኻ? ዝኑብ ከባኢር ኣሎ፣ ዓበይቲ ዝንብታት ኣሎ፣ እዚ ድማ ኣሎ። ካብኡ ንላዕሊ እዚ ሽርክ ኣስቐር ክትፈርሖ ኣለካ ማለት እዩ። ምኽንያቱ ሽርክ ኣስቐር ስራሕካ የባላሽወልካ እዩ። ክትሰግድ ከለኻ፣ ክትብገስ ከለኻ፣ ሰባት ክሕጎሱለይ ክርእዩለይ ኢልካ እንተ ደኣ ኣስለን ምእንቲ ሰብ ኢልካ እንተ ደኣ ተበጊስካያ፣ ኩላ እታ ስራሕ ተቐባልነት የብላን። ላኪን ተበጊስካ ነርካ ሊላህ ኢልካ፣ ኣብ መንጎ ድማ ናይ ሸይጣን መጺኡ በል በዓል ገለ ርእዩኻ ኣለዉ ኣጸብቕ ኢኻ፣ ወይ ድማ ሓንቲ ያኒ እስከ ተበሩዕ ግበሩ ኢኹም ተባሂሉስ 100 ቅርሺ ክትህብ ዳሓሰብካ በዓል እገለ እንታይ ክብሉኻ፣ 500 ደኣ ግበራ ብለካ፣ እንታይ ክብሉኻ በዓል እገለ መጺኣ። ሕጂ እታ 100 ቅርሺ ካልስ ሊላሃ ነይራ። ላኪን ሕጂ ተን ትውስኸን ዘለኻ በዓል እገለ እንታይ ክብሉኒ ኢልካ ኢኻ። ላ፣ እዚ ሕጂ ርኢኻ ስራሕካ የባላሽወልካ ኣሎ። እታ ኢኽላስ ትገበርካያ ጥራሕ ንሳ ጥራሕ ኣብ ቅድሚ ረቢ ትቕበል። እታ በዓል እገለ ክሕጎሱለይ እንታይ ክብሉኒ ኢልካ ትሰርሓ ዘለኻ ግን ናይ እንታይ ክብሉኒ እያ ተሰሪሓ ዘላ እምበር ናይ ሊላህ ኣይኮነትን። ርኢኻ ኣለኻ እዚ ሽርኩል ኢራዳት ናይ ንያት እዚ። ሓታ ኢብን ልቀይም ረሕመቱላህ ዓለይህ እንታይ ይብል? بحر لا ساحل له ኢሉ፣ ድንበር ደይብሉ ባሕሪ እዩ ኢሎም። ድንበር ደይብሉ ባሕሪ ከይድካ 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 ደይውዳእ ማለት እዩ። እዚ ከዓኒ ዝያዳ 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 ኩላ ግዜ ክንጥንቀቐሉ ዘለና ጉዳይ ኣብዛ ናይ ሽርክል ኣስቐር እያ ማለት እዩ። ከምቲ ሽርክል ኣክበር ንፈርሖ፣ እዚ ሽርክል ኣስቐር ድማ ዝያዳ ክንፈርሖን ክንጥንቀቐሉን ዘለና ጉዳይ እዩ። ምኽንያቱ ዓመል ኣለኒ እንዳበልካ ከለኻ ጽባሕ ንግሆ ዓመል ዘይብልካ ትኸውን። ኣበይ ደኣ ኸይዱ እቲ ትሰርሖ ነበርካ ዳ በዓል እገለ ንፉዕ ክብሉኻ ንዖም ኢልካ እንዲኻ ትሰርሖ ነርካ ትበሃል ማለት እዩ። እዚ ድማ ዓቢ ኸሳራ እዩ ማለት እዩ። እሞ ካብ ኸሳራ ክንድሕን ኣዕማል ናትና ኣብ ቅድሚ ረቢ ተቐባልነት ክህልዎ እንተ ደኣ ኮይኑ ረበል ዓለሚን ኻልስ ዝኾነ ንጹህ ዝኾነ ጽሩይ ዝኾነ እዩ ዝቕበሎ። እሞ ኣብዚ ጉዳይ እዚ ዝያዳ ክንጥንቀቐሉን ነንሕድሕድና ክንመዓዓደሉን ክንላበወሉን ዘለና ጉዳይ እዩ። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه، وأن يرينا الحق حقا ويرزقنا اتباعه. وصلى الله وسلم على نبينا محمد.